ነብሶ እናቋፀረ ኣራግፅ ሓያላት ከም ዝባ ከም ዝባ ኣብ ልዕሊ ወፅዓና ዳርባ ልዕሊ ዳርባ። ኣበይ ክንቅመጥ ኣበይ ክንሰፍር እንታይ ንረኸባ ወትሩ ንእግርግር ዘለኣለም ውሽግር። ኣብ ፃዕሪ ቆፎና ኣብ ፀጋ ሕቆና ንዘየናሕሲ ረብሓ እምበለይ እምበልና ደረትና ነፊሕና ብዘይ ንፋስ ጓና ንስጠም ንገጣጠም ንግጠሞ ሓቢርናታ። ጸላትን ተስፋ ክንዲ መደሎ ዘይከኣል ኩሉ እናኸኣሎ ካብ ብርሃን ጩራ ተድመቕ ኣዙራ ዞባ ክዓሉ ካብዞም ተዃሉ ክሽልበጥ ሰፍሒ ከብቃዕ ገፍዒ የለን ዘይብዛዕታ ኣብ መርኪ ብዛዕ። ዕረፍቲ ዘይብሉ ውሕጅ ከምዚ ዞባ ዕሸላት ክምንጥል መንእሰይ ዕምባባታ በዝሒ ኹትትና ከይተጸግበ ገና ቦኳር ተሳኢና ወላድ መኻን ኮይና ተኾርሚያ ጎርዞና ደርቢዓና እሞ ነቢሑ ኣብኣ ጸንጠፊኦም ዘኽቲሞም ቆልዑ ነታ ንዓማጺ ድሌት ሕጂ ንፋለጦ ንተሓሓዝ ሃየ ስብራና ንገምድሞታ ፍትሒ ዝዕጣቑ ዝናር ሓቂ መዝገብ ኣብ ዕርዲ ናይ ሰላም ንበለሉ ዘብዘብ። ተንተን እንተሎ ብደም ነጋዲ መኣዲ ከሎ እኹል መኣዲ ፍጮን ረብሓ ቁራስ ዘራዲ ሕልና ኣልቦ ዝሩዕ ሰጋዲ ሰራዊት ሰላም ብርሃን ካብ ጸላሙ ፈልዩ መንጣሪ ዞባዊ ፍቕሪ። ሰራዊት ሰላም ብርሃን ካብ ጸላም ፈልዩ መንጣሪ ንዞባዊ ፍቕሪ ሰዓቦ ሃየ ነግቦ ተሎ ኣባይና ደፈን ዓመፅ ክእለሎ ጽንዓት ቀደምና ኣሎ መትከሉ ካብዚ ዝተርፍ ኣይናትና ኩሉ ዘርጠብጠብ የለን ኣብ መዝገብ ጽንዓት መንነትናዩ ውፅኢት ዓወት። ንኺድ። ሰራዊት ሰላም ብርሃን ካብ ሰላም ፈልዩ መንጣሪ እናኸኣሎ እናኸኣሎ ንስዓቦ ሃየ ነርክቦ ቶሎ ኣባይና ደፈን ዓመፅ ክልሎታ ዓመፅ ክልሎ ጽናጽል ተስፋ ክንዲ መደሎ ዘይከኣል ኩሉ እናኸኣሎ ሰራዊት ሰላም ብርሃን ካብ ሰላም ፈልዩ መንጣሪ ዞባዊ ፍቕሪ ንስዓቦ ሃየ ነርክቦ ቶሎ ኣባይና ደፈን ዓመፅ ክልሎ ካብ ብርሃን ጩራ ትድመቕ ኣዙራ ዞባ ክዓሉ ካብዞም ተዃሉ። ዓበይቲ ዓዲ ናይ ህዝቢ ትግራይ ድምቕ ዝበለ ጣቕዒትን ዕልልታን ጌርኩም ናብዚ ኣሰንዩለይ። Kabakayo tugaltakaa tallameeti anagani Tigray ummat kee ergaati ummata ibna jana mara kinna kabayo tugaltaa. ሕራይ እሞ፣ እሺ። ብዝኾነ ናብዚ ዘብቅዑና ንኣብን ወልድን መንፈስ ቅዱስን ነመስግን ዶ ኩልና? ስላሴ ይመስገኑ፣ ፈጣሪና ይመስገኑ። ንክንደይ መዓልትን ንክንደይ ዕለታትን ንክንደይ ዘመናትን ተፈላሊና ዝነበርና፣ ደቂ ሓደ ሰብኣይ ደቂ ሓንቲ ሰበይቲ እናሃለና ተፈላሊና ነርና። እናተነፋፈቕና ጸኒሕና፣ ሕዚ ከዓ እንቋዕ ኣራኸቡና ስላሴ ኣጋእዝተ ዓለም። እንካብዚ ቀጺለ ደጊም ይኣክል፣ ይኣኽለና እዩ። ዝሓለፈ ኣምሂሩና እዩ። ተማሂርና ኢና፣ ዕሪና ተማሂርና ኢና። እዞም ከምዚ ገይሮም ንንሕድሕድና ዘጫፋጭፉና ደጊም ይኣኽሎም፣ ይኣኽለና፣ ይኣኽለና ንበል። ኩልና ሓቢርና ይኣኽለና ንበል። ድሕሪ እዚ ኣብ ሰላምን ንውላድና ዝወለድናዮም ህፃውንትና ሰላም ክንሓድገሎም፣ ኣብ ሰላም ክቕመጡ፣ ሰላም ክነብሩ እዚኣ ንቃለስ፣ ንቃለስ እውን ነዛ ሰላም እዚኣ ብሎማዓንቲ ጥራሕ ዘይኮነ ጅማሮ ተጀሚሩ ኣሎ። ቀፃላይ እውን እናቐፀልና ንሰላም ንረባረብ ኩልና፣ ትግራዋይ ይኹን ኤርትራዊ ይኹን ንሰላም ንረባረብ። ኣምሂሩና እዩ ዝሓለፈ። ክንደይ መናእሰይ፣ ክንደይ ጨላቕዕ ድዮም ተሪፎም እኒኦም በረኻ፣ ቀለብ ኣሞራ ኮይኖም ክንደይ እዮም? እንካብ ኤርትራ ይኹን ካብ ትግራይ ይኹን ክንደይ እስከ ተቆፂሮም ሲ ጨጉሪ ርእስና ቆፂርና ንብሎ ዶ? እዚ እኮ ብጣዕሚ ዘስተንትንን ዘሕዝንን እዩ። እዚ እቲ ናይ ሎማዓንቲ ዕለት እኳ ዕለት 15 ሰነ በቋጣጥራ ናይ ኢትዮጵያ ማለት እዩ፣ ብኣና ብናይ ትግራይ ናይ ሰማእታትና ዝኽሪ ዝዝከረሉ ዕለት እዩ። ምስዚ ናይ ሰላም ጽምዶ ተጠምነ ናይ ሰላም ጌርና ናይ ሰማእታትና እውን በዓሎምን ዝኽሮምን እዩ ሎማዓንቲ። ብጣዕሚ ደስ ይብል። እሞ ከዓ ሰንበትን ቅዱስ ቂርቆስን ዝሓወሶ። ኣንቱም ሰብ ከመይ ገይሩ ብልሓት በየናይ ሊቃውንቲ እዮም ዓበይቲ መስሪቶም እምበር ሓሲቦም ኣስተንቲኖም እምበር እዚ ነገር እዚ ብክንደይ እቶም ኣኺሉ ዝኒኦ ብክንደይ ክንደይ ሰንበተ ክርስቲያን ቅድስቲ ፈትያትና ውዒላ። ከምኡ እውን ፍጻሞ የርእየና። ንሕናስ ደቂ መነ በናታ ኣታ ደቂ መነና ኣብዚ ዘይተወልደ ኣብ ኤርትራ ዘይተወልደ ትግራዋይ ኣሎ፣ ኣብ ትግራይ ዘይተወልደ ኤርትራዊ ኣሎ። ኩልና ደቂ ሓደ ሰብኣይ ደቂ ሓደ ሰበይቲ ኣይኮናን። ወለዶ እዚኣ ኣዋሊደ ከም መንበር ካብ ሓንቲ ናብ ሓንቲ መጠቕለልክዋ ባዕለይ። ዘረባ ዘይነውሕ ዘይኮይኑ ደቂ መን ድና ንሕና? እንካበይ ኢና? እስኪ ንሕሰብ ነስተንትን እስኪ ኣዕሪና ንድሕሪት እውን እስኪ ንጠምት። ስለዚ ይኣኽለና እዩ እኹል እዩ። ድሕሪ እዚ ተማሂርና ኣለና ተማሂርና ኢና። ስቕ ኢልና ዘለኣለም ኣብ ሓውን ኣብ እሳትን ኣብ ነበልባልን ኣይንነብርን። ንደቅና ኣብ ጽቡቕ ኣብ ለምለም ኣብ ልምዓት ኣልሚዕና ባዕልትና እውን ልምዓት ጀሚርና ሕዚ ሰላም ሰላም ኮነና ናብ ልምዓት ወፍርና ደቅና እውን ልምዓት ዘሪእና ኣብ ጽቡቕ ባይታ ክንገድፎም እዚኣ ቃልስናን ክትኸውን ኣነ ይምነ። ወዲየ ኣለኹ። ዝሰማዕኹን ይኹን ሰማዕኹን ይቐንየለይ።